سلامات دكيري كم ياللهم كأسنا بالنبار وإحنا قلت زريفو كم زلوا تقرأي تفلتو ثم بتاع كله شيلهم ولا دقنا عيشة ولا يعني أبزي ماني يجرون عالم من قستات كلهم تطابيرهم ولا موس كنا نبدأ حبريت هذا النغيد تملكت رمزي بالكايو اب ناي تي دي اف مروخات زنبرو لما انت دحر قطري كاتو مخانم تفليت له ولا حنت تيميدياتات ريتات سيلتات سايره اخونا له سوفار ناي تي دي اف يكونون اب ناي ايثيوبيا سراويت ابالات زنبريهم ناي مروخات نيرام تخيلات مستبقسه كاب احدهم اكيبهم اب ديتنشن سنتر اسيرم مصنيهم anyway ኣብቲ ናይ ገለገለ ናይ ትግራይ ምሩኻት ይብል እዩ ማለት ከም ዝትብሎ ለኻ ቅድሚ ሕጂ ሓያለ እዋናት ኣነ እውን ኢንተርቪው ዝገበርኩሎም ኣለዉ ተኣሲሮም ዝነበሩ ሰባት ናይ ኣብቲ ናይ ሰራዊት ናይ ፌደራል ሰራዊት ዝነበሩ ክፋነው ፀኒሖም ኣለዉ እዮም ሕጂ ሎም ግን ብፍሉይ ግን ምሩኻት ዝብል ሓበሬታ እውን ኣሎ ማለት እዩ ግን ንዑ ዝገልፅ ክሳይ ግን ወላ ሓንቲ የለን ኣብታ ናይ ካኡ ግን ዝያዳ ዘራቢት ኮይና ዝቐነት መምህር ተመስገን እታ ናይ ኣብ ናይ ሰብኣዊ ረድኤት ትምልከት እያ ከምቲ ኩሉ ግዜ ንፈልጦ ኣብ ትግራይ ኩናት ካብ ዝጅመር ማለት እዩ ብዙሕ ዘረፋታት ብፍላይ ኣብ መግቢ ዝምልከት ኣብ ነዳዲ ዝምልከት ኮሚታት ክጓንፍ ከም ዝፀንሐ ንፈልጦ ኢና እስኪ ገለ ስእሊ ታብህና ነዚኣ ንስማዓያ እሞ ዋላ ክሳብ ንገብር ንኽእል ኮሚሽን ኣመራርሓ ሓደጋ ስጋኣትን ቅድመ መጠንቀቕታን ክልል ትግራይ ዳይሬክተሮት ቅድመ መጠንቀቕታን ግብረ መልስን ኣይተ ገብረ እግዚኣብሔር ኣረጋዊ ነፀብጻብ ስዒቡ ሎሞዓንቲ ኣብ ዝሃቦ መግለፂ ኣብ ዝሐዝ እዋን ናብቲ ክልል ሓገዝ ምግቢ ከይኣቱ ካብ ዝውሰን 20 መዓልታት ከም ዝሓለፎ ገሊፆም እቲ ኩናት ካብ ዝጅመር ድማ ኣብ ዝተፈላለዩ እዋናት ሓገዝ ምግቢ ከም ዝተዘረፈ ሓቢሮም እዮም ዛላምበሳ ኩለመኸታ ዓዲግራት ኢሮብ ራማ ኣክሱም ዓድዋ ብደው እንትኸይድና እውን ኣላማጣ ራያ ኣላማጣ ኮረም ዳርጋ ዘይተዘረፈ የለን ግሻው ናይ ወጀራት ዘሎ ከባቢታት ማለት እዩ ድሓር እውን እዚ ናይ መወዳእታ ከባቢ ዝነበረ ጦርነት እውን ናይ WFP ኣብ ዓዲ ሃገራይ ናብ ሸራርን 13000 ብናይ ሰራዊት ኤርትራ ተወሪሩ እቶም ካልኦት ፀገማት ናይ ኒሻና ገለ ኣብ ዝኾነ ስቶር ኣብ ዝኾነ ምዕድል ናውጣ መንግስቲ ትግራይ ዘመሓድረን ዝነበራ ዝተሰረቐ ዝተወረረ በር እውን ዝተሰበረት የለን ንሰብኣዊ ሓገዝ ተባሂሉ ዝኣቱ ምግቢ ንህፁፅ ምግቢ ዘድልዮም ሰባት ዝወሃብ እምበር ክሽየጥ ኣይግባእን ዝበሉ ኣይተ ገብረ እግዚኣብሔር ኣብቲ ክልል ግን ኣብ ዕዳጋ ይቐርብ ከም ዘሎ ብምእማን እዚ ጠጠው ንምባል ንሰርሕ ኣለና ኢሎም ኣብ ድኳናት ኣብ ፋብሪካታት ስምራያት ዘሎ ብዝግባእ ክንሰርሐሉ ከም ዝግበአና ከም መንግስቲ እውን ተወሲኑ እዩ ማለት እዩ ሰብኣዊ ሓገዝ ዝበሃል ሽወጥ ንክልወጥ ከም ዘይመፀን ኣብ ቁፅፅር ክውዕል ከም ዝግብኦ እንተ ቁፅፅር ዝውዕለ ሰብኣዊ ሓገዝ ከዓ موليسوم نتوم بارتنر نوع على القوى بعلم موليسوم whatever بعلم سرقو زلو كم سرقو زلو دكي عالم كله زرعيسي ارترايبل ولا قليبل بزي قدس جين ابزقن انتايو دبا سرق راديئتن امريكا اسكي نابزن نخيت ميرا تاخلت زارو زنبر زرباي زين زوجكم زلخو نمير اتاخلتي ናብ ህዝቢ ሓበሬታ ዘብፅሕ ናይ ቅድማ ማሕዳሪ ከተማ መቐለ ነበር ኣቶ ኣታክልቲ ሃይለስላሴ ኣብዚ መዓልታት ላው ዝገበሩ ሓበሬታ ኣቓልቦ ብዙሓት ስሒቡ ይርከብ እቲ ወትሩ ኣብ ፖለቲካዊ ጉዳያት ትግራይ ሓሳቡ ካብ መፍሳስ ዘይኩተብ ፖለቲከኛ ንህወሓት ብዘለዎ ተቃውሞ ብዙሓት ከድነቕዎ ይስሙዑ እዮም ከም ስታሊን ገብረስላሴ ኣሉላ ሰለሞንን ካልኦትን ኣብቲ ክልል ዘሎ ሽግራት ክሓብውን ኩናት ብሰንኪ ህወሓት ምውልዑ ክኸድን ከውባዕ እውን ክረኣዩ ከለው ኣቶ ኣታክልቲ ግን ብኣንጻሩ እዩ ኩነታት ህዝቢ ዘሕሞ ህልው ደረጃ መነባብሮ ህዝቢ ትግራይ ዝተሓስቦ ንዝሓሸ ምምሕዳርን ሰላምን ዝቃለፍ እፉይ ፖለቲከኛን ምሁርን እዩ ኣቶ ኣታክልቲ ኣብዚ መዓልታት ንመንነት ዕላማ ገይሩ ዝተበገሰ ማእሰርቲ ኣመልኪቱ ዘውፅኦ ሓበሬታ ኣብ ትግራይ ስርዓት ኣልቦነት ቀይድ በታኽ ኮይኑ ከም ዘሎ ዘረድዩ ንሱ ሓሳቡ ብከምዚ መልክዕ ኣቕሪቡ ሰብ ብኸባቢኡ ዝውንጀለላ ትግራይ ዳማሊት ደጊፍካዮም ተቃዊምካዮም እንድሕር ካብ ከባቢ ሰብዓ እንደርታ ኮንካ ኩልኻ ቀንዲ ፀላኢ ኢኻ ደጋፊ እንተኾንካ ድማ ብኸመይ ንግዚኡ ተጠቒሞም ከም ዝድርብዩ እዮም ዝሓስቡ ብፍላይ እንድሕር ህዝቢ ፈቲካ ስምካ ብናይ ፈጠራ ውንጀላ ኣዋሪዶምን ኣመሻሚሾምን ካብ ህዝቢ ክፈላልዩኻ ዘይፍንቅልዎም የለን እቲ ውንጀላ እንታይ ኣጥፊኡ ዘይኮነስ ካበይ ከባቢዩ ብዝብል እዩ ኣብ ዳማሊት ምስ ሰብዓ እንደርታ ምቕራብን ምምሕዛውን ወንጀል ከም ዝኸውን ከም ነውሪ ከም ዝቁፀል ዘይገበርዎ ፃዕሪ የለን ኣብዚ እዋን ኣብ መቐለን ከባቢዋን ልዕሊ 3,000 መናእሰይ ደቂ ሰብዓ እንደርታ ብምዃኖም ጥራይ ንዓመትን ልዕሊዩን ብዘይ ክስን ፍርድን ተኣሲሮም ዘለዉ እዮም
ንኣብነት ግዜያዊ ምሕዳር ኣመሓዳሪ ክፍሊ ከተማ ዓይደርን ሓላፊ ክፍሊ ግልጋሎት መቐለ 70 እንደርታ ከንቲባ ከተማ መቐለ 70 እንደርታን ሓላፊ ፕሮቶኮል ክልል ትግራይን ዝነበሩ እዮም እዚኦም ክስ እንዳተቐየረሎም ደቂ 70 እንደርታ ብምዃኖም ጥራይ እንዳማለሊት እንዳሳቀዩ ዝርከቡ መናእሰይ እዮም ገሊኦም 70 እንደርታ ኮንኩም ንምንታይ ናብ ግዜያዊ ምሕዳር ክልል ትግራይ ኣቲኹም ተባሂሎም ገሊኦም ድማ ደቂ 70 እንደርታ ኮንኩም ቤን ኣቲኹም መንገምገምትና ገይርኩም ተባሂሎም ዝተኣስሩ እዮም መንእሰይ 70 እንደርታ ተቃለስትኻ ፈቅዶ እስር ቤት ቀንፈዞም ምባሎም ንምንታይ ኢልካ ተሓትተሉ ግዜ ኣሕፅር ክብል እዩ ኣብ ልዕሊ ማእሰርቲ ብመንነትን ከባብን ዘለዎ ተቃውሞ ብፅሑፍ መልክዕ ገሊጹ ኣቶ ኣታክልቲ ነቲ ኣብ ክልል ትግራይ ካብ ኣፍ ዝጠመየ ህዝቢ ዝስረቕ ዘሎ ኣካልን ካልእ ሰብኣዊ ሓገዛትን ኣመልኪቱ እውን ሓሳብ ይህብሎ እዚ ምጥፍኣን ስርቅን ብዕላዊ መገዲ ዝተፈልጠ ኮይኑ እተን ለገስቲ ኢና ዝብላ ትካላትን ሃገራትን ከይተረፋ ሰብኣዊ ሓገዘን ደው ከብላ ምውሳነን ክፍለጥ ትኽእል ኣሎ በዚ ውሳኔ ንክልተ ዓመታት ብስእነት መግብን ካልእ መሰረታዊ ነገራትን ክሳቐፅ ፀናይ ህዝቢ ትግራይ ዝጉዳይ ብምዃኑ ኣመራርሓ እቲ ክልል ስርዓትን ሕግን ከኽብር ስርቅን ምጥፍኣን ክቆፃፀር እዩ ፃውዒት ዝቐርብ ኣቶ ኣታክልቲ ነዚ ኣመልኪቱ ከምዚ ኢሉ ሃልዋት መራሕቲ ህወሓት ኣብ ሞት መጉዳእቲ ጥሜት ስደትን ሕማምን ተጋሩ እዩ ዝምርኮስ ክበሃል እንከሎ ብምክንያት እዩ ሳም ብግቡእ ምዕዳልን ምህላው ስጡን ኣሰራርሓን ሰብኣዊ ደገፍ ንህዝቢ ትግራይ ደው ኢሉ ካብ ዝብል ዜና ምስማዕ ንላዕሊ እንታይ ዘሕዝን ነገር ኣሎ ክብል እዩ መሪር ቃላት ብምጥቃም ዘለዎ ተቃውሞን ሓዘንን ገሊጹ ኣብ ክልል ትግራይ ክሳብ ሕጂ ሙሉእ ሕግን ስርዓትን ብዘይምህላው ህዝቢ ተኽልል ብገመናት ከምኡውን ስእነት መሰረታዊ ነገራትን ገንዘብን ኣብ ፀገም ወዲቑ ምህላዊ ክፍለጥ ትኽእል ዘሎ እቲ ኣብ ቀረባ ግዜ ዝተመዘ ግዜያዊ ምሕዳር ክልል ትግራይ ብቁልጡፍ ናብ ስራሕ ክምለስ ዘድልዮ ደገፍ ዝተዋህቦ ዋላ እኳ እንተኾነ ብሰንኪ ዘሎ ዘይምሕዱር ኣካይዳ እታ ክልል ናብ ካልእ ሽግር ተቐሊዓ ከም ዘላ ዝሕበር ነዚ ኩነታት እታ ወትሩ ኣብ ትግራይ ዝተፈጥረ ሽግራትን ስእነትን ገዲፋ መከራ ህዝቢ ኤርትራ ክትጋውሕ ብዘይትንፋስ ዝሰርሕ ቢቢሲ ትግርኛ እውን ነዚ ዓለም ሰምዖ ዜና ክትሓቦ ኣይመረፀትን እቲ መርበብ ሓበሬታ ነቲ ገረ ዘኸተለ ስርቅን ምጥፋን ብከምዚ መልክዑ ናብ ህዝቢ ዘርጊሕዎ ዝርከብ ዓለም ለኻዊ ትካል ልምዓት ሕቡራት መንግስታት ኣሜሪካ USAID ንክልል ትግራይ ክህቦ ዝፀንሐ ሰብኣዊ ረድኤት ደው ከም ዘበለ ብረቡዕ ኣማሲኡ ኣብ ዘውፅኦ መግለፂ ኣፍሊጡ እቲ መግለፂ ኣሜሪካ እታ ዝበዝሐ ንኢትዮጵያ ሰብኣዊ ረድኤት እትህብ ሃገር ከም ዝኾነት ብምምልካት እቲ ረድኤት ምሃብ ዝተቋረፀሉ ምክንያት እቲ ነቶም ህፁፅ ረድኤት ዘድልዮም ተባሂሉ ዝተዋህበ ረድኤት ኣብ ዕዳጋ ክሽየጥ ብምጅማሩ ከም ዝኾነ ገሊጹ ተወሳኺ ምፅራያት ንምግባር ብላዕለዎት ሓለፍቲ ዝተማእከለ ጉጅለ ናብ ኢትዮጵያ ክልእኽ ከም ዝኾነ እውን እቲ ትካል ሓቢሩ ኣሎ ውድብ መግቢ ዓለም እውን ብተመሳሳሊ ምክንያት እቶም ካብ 6 ሚልዮን ነበርቲ ክልል እቶም 5 ሚልዮን ህዝቢ ተፀበይቲ ረድኤት ኮይኖም ከም ዘለዉ ብምግላፅ ኣብታ ክልል ነቶም ተፀበይቲ ረድኤት ተባሂሉ ዝተዋህበ ረድኤት ኣብ ዕዳጋ ይሸይጥ ከም ዘሎ ድሕሪ ምርግጋፅ ናብቲ ክልል ክወሃብ ዝፀንሐ ረድኤት ኣቋሪፁ ከም ዘሎ ሓቢሩ USAID ብዛዕባ ተሰሪቁ ኣብ ዕዳጋ ዝሸይጥ ዘሎ ነቶም ብሰንኪ ኩናትን ደርቅን ዝተሃስዩ ተባሂሉ ዝተዋህበ ረድኤት ኣመልኪቱ ናብ መንግስቲ ኢትዮጵያን ግዜያዊ ምሕዳር ክልል ረድኤት ማለት እዩ ዝፈፅሙ ኣካላት ተሓተተ ንምግባር ከም ዝሰርሑ رزي زلو زم دقي 7 درتا دق 7 درتا كم تنصبه زنورنا حردوم يأسروهم الله وبيسي بزرت راح يسرال سلسة شقول دق درتا تأسيرهم الله لكم الله زي بروخ ودنا من يشمو تاخذ زباله حريف مهور مير نايت جرايس نبريس اذا خوينو قد من يوزي اذا تأشمون تايو كما يتبعسس بهذا أبز ما قرون كبسركم دلي دكير أبز كنا بسركم دلي تمالتي زخونا بعسي مسابين مس إثيوبيان يلا تم رقمات تم حسرات زوريهم برحنتي بعسي يلا كم زيلهم كم زلوا تتسرقوا زلوا ما قالوا ما بعلهم تقاروا سرقوا ناتاتو قداي خون إيرترادو كندو إيرتراتو سنيرادو كندو أبشرارو وسيدا إيرترا ولا حتى ملكت يلا بشي ناين نيشنز اتيوم اوشت ايرتراز قبروا نقر يخم اللهم قام تحقوا يسموت يمالو تمايتهم قال مليز ولوكم اركنتنا ايتيوبيا ايرتران ولا حدث تكفو كم زي لا انا نقرأكم الله كساب حجين ريو زلنا مالتي بزد ما تسمعوا تخليهم زلك ኢትዮጵያ መንግስት ጸብ ውስጥ መግባት የማይፈልግ መሆኑን ላረጋግጥላችሁ ፈልጋለሁ ኢትዮጵያ መንግስት ቀን ከሌሊት የኢትዮጵያን ሰላም ለማረጋገጥ ስራ እየሰራ ነው ኢትዮጵያን ለማልማት ስራ እየሰራ ይገኛል ጠቅላይ ሚኒስትር አብይ ያሉት የኤርትራን መንግስት ወይንም ኤርትራውያንን አይደለም 100% ወደዳችሁም ጣላችሁ ዋጧት ጠቅላይ ሚኒስትር አብይ ውለታ የሚረሱ እንደናንተ ሾርት ሚሞሪ ያለ حجدا تقلت متيلو أبي كوزاتنيا تات قدوفنا زبلون إيرترا كديون طبعا الأمريكاز قولو زلو مش هافتا ما تقارو دو إثيوبيانس كوينهم أوز عايز قولو زلو مستوشتي حبابي روم بغازيتنيا تات دو بريدي دو بغانا أوشتيز قولو زلو يبرني إيرترا زملكت كم زخونة
زي ما يرقاقص لكم أنتم سبات ላቸው ጠቅላይ ሚኒስትር አይደሉም። ይሄን ላረጋግጥላችሁ ፈልጋለሁ። ጠቅላይ ሚኒስትር አብይ አዎ ተናግረዋል። የተናገሩት ምንድነው? በኢትዮጵያ ጉዳይ ጣልቃ የምትገቡ ብለዋል። ኤርትራ፣ ሶማሊያ፣ ሱዳን፣ ዩናይትድ ስቴትስ፣ ዩናይትድ ኪንግደም አላሉ። በአጠቃላይ የኢትዮጵያና የኤርትራ መንግስት ግንኙነት እለት ከእለት እየተጠናከረ እለት ከእለት እየተሻሻለ እንደሚሄድ ታውቁታላችሁ። እያወቃችሁ ስለምታውቁት ራስ ምታት ስለሆነባችሁ ለምን ኢትዮጵያውያንና ኤርትራውያን አብረው አንድ ላይ ቆሙ በችግር ጊዜያቸው ብላችሁ ስለምትንጫጩ የኤርትራውያን ውለታ ለኢትዮጵያ ምን እንደሆነ ስለምታውቁ ጠቅላይ ሚኒስትሩ የተናገሯትን ነገር በሌላ አውድ እየቀየራችሁ ትረቁታላችሁ። መርዛችሁን የፈለገ ነገር አድርጉ። ጠቅላይ ሚኒስትር አብይ ያሉት እናንተ ያላችሁትን ነገር አይደለም። ጠቅላይ ሚኒስትር ያሉት የውጭ ኃይሎች ከኢትዮጵያ ላይ እጃችሁን ሰብስቡ ብለዋል። ዛሬ አይደለም፣ በተደጋጋሚ ሲናገሩ ነበር። በጦርነቱ ጊዜም ለማንም አንበረከክም፣ ኢትዮጵያን እጅ አናስጠመዝም ስላሉ ነው ያ ሁሉ ምዕራባዊ ኢትዮጵያ ላይ ማዕቀብ በማዕቀብ ሲጥልባት የነበረው እንጂ እነዚህ ተራ የሰፈር ጎረምሶች ከብደውን አይደለም። ማንም ዕዋላታት ብሎ ነገር አይትስምዑ ጽቡቅ ዘለሩ ለሽ ብላ ደገይረ ላሓንቲ ንሕና ንዕኦም ንገብሮም ነገር የለ እናትና ፓሊሲ ፍሉጥ ጠንቀፍቀፍ ዝብል መንግስቲ ኣኾነን ኣብ ላዕሊ ዝጥምት መንግስቲ የራይና ምስ ኦሮሞ ዶ ምስ ገለ ቀደም ሓሊፉ ከምኡ ጌርካ ንወያነ ንምጥፋእ ወይ ንደርጊ ንምጥፋእ እሱ ሓሊፉ ሕጂ ብጣዕሚ ሞደርን ስልጡን ዝኾነ መንግስቲ ኣለዎም ኢትዮጵያንስ ንሕና ድማ ብኡ ምክንያት ክንገብር ንኽእል። እታ ዘረባ ግን ኦፍኮርስ ሰሚዕኩማ ኣኹም ካልኣይ ክሰምዖ ተደለኹም እዚኣ ነራ እንደሌለ አውቀው የእኛን ጉዳይ ለእኛ ትተው በርከት ያለ ያልሰሩት ጉዳይ ስላላቸው ስራዎቻቸውን በምድራቸው ላይ መስራት እንዲችሉ የእኛን ጉዳይ ለእኛ መተው እንዲችሉ ማሳሰብ እፈልጋለሁ። ይበልጥ ጠንክረን ይበልጥ በርትተን ይበልጥ ተሳስረን ኢትዮጵያን ለማበልጸግና የተሻለች ሀገር ለልጆቻችን ለመተው እንጥራለን። ህዝባችን ዛሬም እንደ ትናንቱ ከጎናችን እንዲሆን አደራ ማለት እፈልጋለሁ። ይሄ እንግዲህ የተነገረው ኢትዮጵያ ውስጣዊ ጉዳይ እየገቡ መፈትፈት የሚፈልጉ ኃይሎች በተለይም ኢትዮጵያውያን ያልሆኑ ኃይሎች ከድርጊታቸው እንዲሰበሰቡ እንዲቆጠቡ ለማሳሰብ እወዳለሁ። ኢትዮጵያን በማበጣበጥ በማባላት የሚገኝ ትርፍ እንደሌለ አውቀው የእኛን ጉዳይ ለእኛ ትተው በርከት ያለ ያልሰሩት ጉዳይ ስላላቸው ስራዎቻቸውን በምድራቸው ላይ መስራት እንዲችሉ የእኛን ጉዳይ ለእኛ መተው እንዲችሉ ማሳሰብ እፈልጋለሁ። ይበልጥ ጠንክረን ይበልጥ በርትተን ይበልጥ ተሳስረን ኢትዮጵያን ለማበልጸግና የተሻለች ሀገር ለልጆቻችን ለመተው እንጥራለን። ህዝባችን ዛሬም እንደ ትናንቱ ከጎናችን እንዲሆን አደራ ማለት እፈልጋለሁ። እዚያ እታ ነገር ወፃተኛታት ሞ ከቢሎም ከም ዘለዉ ፍሉጥ እዩ። ኤርትራ ዳእታይ ተሕግዞ እያ ዘላ ኣዳላዲላ ተኮኮፋ ቢላ ስለዚ ዝመፀ ወረ ኣይትቀበሉ ባዕሲ የለ ንምትንኻፍ የለ ምንም ነገር የለናቸውም ዘፍርሕ ንምውጋእ እሞ ፎርጌድ ክኸውን ኣኽእል ራይዶ እዚ እናተልኩም ስሉ ንምውጋእ ፍፁም ዝበሃል ነገር የለን። ስለዚ ሰላም ይኩሉ እቲ መግብታት ተሰሪቁ ዘሎ ድማ ወያነ ባዕላ ተጣይሶኹም ዘላ ንሕና ከምዘ የለናዮ ኤርትራውያን ይዘርፉ ኣለዉ ድላዎም ይበሉ ናይ ባዕሎም ጉዳይ እዩ። ስለዚ ኣብዚ ገድፈኩም ባሎም እንታይና ጌርና እንድሕር ኢልኩምኒ እንታይ ገይረ ብዝወደይ እንታይና ጌርና ትበልኩም ክልተ ነገር ኣጣሪና ኣለና። እቲ ኣብ ትግራይ ውሽጢ ዝዝረፍ ዘሎ ባዕላ ወያነ ትዘርፎ ዘላ ዝምልከተና ነገር የለን ድላዎም ይበሉ። ካልኣይ ልኡኻት ዩናይትድ ኔሽንስ ኣስመራ መፂኦም ደስ ኢልዎም ከም ዝኾነ ተራዳድኦም እቲ ናትና ፖዚሽን ብደንብ ፈሊጦሞ። ሳልሳይ ኤርትራን ዓብይን ከባእሱ ላዕልን ታሕትን ዝብሎ ዘለዉ ድማ እሱን ከም ዘይሰርሕ እምበር በዚኣ ገይረ በዚአን ውሕስና ገዲፈ ይገ